تبقى كلن تاي بقرايا بتمرت مسكال جزئين ملا سونتين بتمرت مسكال معتب بسم آب وولم فسكدوس هذا أملاك زي العالم سلاسي أو ولم فسكدوس مزخبران سمس جنني هون عبد السفر يكون علم كينكم نزيب ناي إثيوبيا أرثوذكس صاري بترسيال مرة خبز حاث ناي قام قاترينيا تكاتاتو زلهم تمرت هايمات زبل مدب صلة تكاتاتو زلهم مجمرة جابير أملاك سلامو يبزح لكم جابير أملاك بترسيانان هاجرنان يعقبلنا نبلنا لو ما عتلما كم تلمود كابت زحالفة زقت سلام عليتيو بزعاتنا جوائتات كمي مثل سفح بيلوم ممر جبراب تمرتهم هرنا يوم سلزمنا كابت زحالفة انتهينا تماهرنا كابت زحالفة استمهرنا نجرات الله وباين انتهي مثل نبي ترسيان نجر سئلك زحلة فايكونان كحدث من فقنا ترتر بزركب جوائتات تأكيبهم أبوتات سينودوس ليك أونتي أكيبهم نحال جوداي أرست حزم نعلو ملسي يقولوا ملسم سابلو دما زي نبي ترسيان سرعة دوغمان قانونان ازيو بزي تخيد دخيلهم ينقروا أي ملسم دحريلو خا يفليو يوغزو زي نبي ترسيان سرعة حقين زلوي زي جوبايتات كم نريو بعد أريوس نأريوس تباهيلو بتحات ليك أونتيهم تأكيبهم نسلست عمز أكل تمالاليسهم أمود داتا أريوس أي ملسم مسبلة زوغزو جوبايو زي زوجبايتات نعنا مسرتها وتمرت سلطخون كلها خنكاتات اللي يقبعنا سلزي حجون كابت زحالف زقصله ممر جبراب سفح بيلهم كمهرنيم بتصمنا نكاتات بسم الله وولد ومنفس قدوس هذا أملاك أمين أما العالم تركبوا أرثوذكساويان نزي ناي أرثوذكس توادو بيت كريستيان قال أمل عالم كوينهم بزي مرة خب حفاش تكتاتول بملهم كم يغنيهم كم يلهم ناي جزيات ناي زمانات ناي كلنا جرب علوية أملاقنا زي الساعات زي سلزة فقدلنا زخبرا استمسجنا يخون أبز حلف جزينا عالم لخاوي جوائتات بيت كريستيان بزبل حادر سي على علنا نيرنا كوتسينا بيت كريستيان قدمنا جوائيات ويسينو دساويت مخانا رئينا نيرنا بيت كريستيان ولك أسباويت هايكونتن بقول سبايت مرحن سينودوساويت وي جوباياويت يا سينودوساوينتا وي جوباينتا كعا جوباياوينتا وانا ملعليو حواريات سلازمونت حوارياتون أب تفل عليه خونتات كم زرنايو أب جبر حواريات حدا أسران حدا مسمح راي ماتياس تتحيزو قدوس باولوسن بارناباسن كعا كاب أنصوكيان أنصوكيا بزتفترة كاب أيهود ناو كريستنا زموزون كاب إسلامنا وي كاب أحزاب ناو كريستنا زموزون أبزتفترة زي مكدداو وي كعا أيهود تزي تجاريز كومسيز الكيلن يقولوا مسلز نورو نزحيزهم ناب يروساليم كم زموزون ما أبي يروساليم سينودس كم زتقاعدة سلازي كابزت عليو عالم لخويت عالم لخو جوباياتون مسرتهم حوارياوي نت سلازخوانا حوارياوي توفيت نكحلو وما سينودوساويت سلازخونات جوباياويت سلازخونات بعلو سينودوس مالت جوباي مالت مخانو رئينا كاو جوباي نكيائنا العلنا نيرنا كافتهم بيتكسيان نتقبلهم سلست عالم لخ جوبايات ناي بيتكسيان زبحالو كتناي مجمريا مبل لستمتين عسران حمشتن كاويز تخايدة جوباي نكيا وانا مغنياتو زنبرا خانا آريوس كهدت بيتكسيان عبيا فلالي عبينا يستمرو تقام يمسس لزنبرا نزن كإرمو أب كبابي زقبر زنبرا سينودوس نعمنت أب ناي اسكندريان ناي ليبيان أب كبابي زنبرا لقانا باباسات أكيبو معو جيزو مسخليو كاب خالو بوتاق عتقاومو سلازمز عالم لخاوي جواء خكايد جدنيو سلازتبهالا باز مخنيات أب نيكيا جواء تخايدو ناي آريوس عم ملخاختان أتحساسبان أستمرون كحدتن أو جيزوم ناي بيتكسيان أنكس هايمانوت هايمانوت ناي صلوتها هايمانوت النبلو دارجا شو عت أنكسات مسريتهم إسراك أنونا كأنينهم سرعاتن مسرتن كم زت حزنا عالم لخاوي جوائات كعنا ناي بيتكسياننا ناي تاريخ مسرت ناي إقبة أمنت كم زخونو حدث إقبة أمنت مالتاي مالتي أمنت أكدر رخزلو نآريوس أبوتات ملسكو كله وانا ما أخلهم ناي بيتكسياننا ناي عاقل قلوت فتصامة دحنت سلازخونا مس دحنت زي الراخب مس دحنت زباس مس دحنت زتصابع كله ناي بيتكسيان استمروا كم زي خونا سلازي ناي آريوس تمرتي مس دحنتنا زتصابع سلازخونا دحنا إنا كنبل زي خيل سلازخونا نزي تأكيبهم أو جزوم بوجزات كم زفليو تم مسبسابهم تعرمو ناي بيتكسيان استمروا تستخاخيلو نكخدي نيرو جن
كسمع سلا زي خاله حرايلو استمروا ወይ ክሕደት ክምለስ ስለ ዘይ خاله አው ጊዞም ከም ዝፈለይ ዋልዕልና ካው እግዚአብሔር ወልድ ምስ እግዚአብሔር አብ ማዓረም ኳኑ እግዚአብሔር አብ ዘይተባሃሉ ግዜ ነይሩ ዝብል እግዚአብሔር ወልድ ከም ፍጡር ምሕሳብ ስለ ዝኾነ ጥበብ እግዚአብሔር አቀዲሙን ጥበብ ከም ዝፈጠረ ኢሉ መካተዕ ገይር ወዝነበለ አርዮስውን ምስ ድሕነትና ዝጻባእ ስለ ዝኾነ ምዝ ተታሒዙ ካልኦት አስተምሮታት ናይ ክሕደት አስተምሮታቱን ተታሒዞም ከም ዝተወገዙ ንአምነት ናይ ፎቲኖስ ዝበሃል ዳሃራዊ ዝብል ምስ ናይ አርዮስ ተሓሓዚ ክርስቶስ ዳሃራዊ እዩ አቀዲሙ ዘይነበረ ዝብል አስተምሮ ቡ ሙሱ ተታሒዙ ዝተወገዘም ኳኑ ህድረት ዝብል ናበይኒ ጳውሎስ ሳምሳጢን ዝበሃል ናይ ህድረት ዝብል አስተምሮውን ንክርስቶስ ምስ አብ ዘለዎ እሪና ዘውርድ ስለ ዝኾነ ክሕደት ስለ ዝኾነ ሙሱ ተታሒዙ ምስ ናይ አርዮስ ክሕደት ተታሒዙ ዚኦሙን ዝተወገዙም ኳኖም ምትሃት እዩ ዝብል ናይ ማኒ አስተምሮውን ተታሒዙ ሙሱ ዝተወገዘም ኳኑ ሪኢና ነርና ከም ናይ እግዚአብሔር ሰናይ ፍቃድ ለማዓንታ ጉባኤ ቁስጥንጢንያ ዝብል ኢና ክንሪ ጉባኤ ቁስጥንጢንያ ድማ ቤተክርስቲያንና ካብ ተቀበሎም ዓለም ለኻዊ ጉባኤት ካልኣይ ደረጃ ዝተኻየደ እዩ ኣብ መበል 381 ዓመተ ምህረት ዝተኻየደ እዩ ቅድም ኢለ ከም ዘልኩ ኣብ ናይ ኒቅያ ጉባኤ አርዮስ ተወጊዙ ማለት ተረፈ አርዮሳውያን ምንም አይነት ምንቀሳቀስ አይገብሩ ነይሮም ማለት አይኮነን ቢፋ ተወጊዙ አቦታት አንቀጽ ሃይማኖት ደንጊገም ወይ ካኖናይዝ ገይሮም ልዕሊ 20 ቀኖናውን ምስ ትውፊት ምስ ስርዓት ተተሓዝውን ንዓና ቀኖና ሄቦም በዚ ዋላን ተተፈላለዩ ግን ተረፈ አርዮስውን ባዕሉ ነዚ ውግዘዚ ትክክል አይኮነን ንማል ብተፈላለየ መንገድ ግን ይንቀሳቀስ ነይሮም ንአምነት ምንቅስቃስ ውሽጣዊ ደጋዊን ኢላ ክንሕዘን ኸሊና ብውሽጢ ዝግበር ዝነበረ ምንቅስቃስ ታዩ አርዮሳውያን ኮይኖም እንሃለው አርዮሳውያን ከይመሰሉ ኣብ ናይ ቤተክርስቲያን መዋቅር አትዮም ግን ከዓ ናይና አርዮስ አስተምሮ ዘፍስፋፉ ነይሮም ቢፋቶ ወጊዙ ኣብ ኒቅያ ዓለም ለኻዊ ጉባኤ ተገይሩ ናይ አርዮስ አስተምሮ ተወጊዙ እዩ ናይዚ ህድረ ዝብሉ ዳሃራዊ ዝብሉ ወይ ምትሃቲ ዝብሉ ዝኹል አስተምሮ ተወጊዙ እዩ እንተ ተወገዘ ግን ካብ ውሽጦም ዘይወፀ ወይ ከእረሙ ዘይደሉ አካላት አርዮሳውያንን ተረፈ አርዮሳውያን ዝኾኑ አካላት ግን እዛ አስተምሮ እዚ ኣብ ቤተክርስቲያን ሕዝውን ንቤተክርስቲያን ይፍትንዋ ከም ዝነበሩ ምፍላጥ ግን የድልዩ ብኽልተ መንገዲ ሓደ ኣብ ቤተክርስቲያን ናይ ቤተክርስቲያን መዋቅርን ቦታን ሒዞም ግን ከዓ ናይ አርዮስ አስተምሮ ንምስፋሕ ዓብይ ጻዕሪ ይገብሩ ነይሮም ድሕሪ ጉባኤ ኒቅያ ማለት ድሕሪ ጉባኤ ኒቅያ ዝነበረ ህዋው ነዚ ዝመስል ናይ ቤተክርስቲያን መዋቅርና ተሓዙ ከዓ ናይ ቤተክርስቲያን አካላት መሲሎም ናይ ቤተክርስቲያን አስተምሮ ዘምሁሩ መሲሎም ናይ ቤተክርስቲያን አቦታት መሲሎም ኣብ ቤተክርስቲያን ናነበሩ ናይ ቤተክርስቲያን አገልግሎት እናገልግልና እናወሉ ግን ናይ አርዮሳውያንን አስተምሮ አርዮሳውያን ዘሎም ዘለው ሙሱ ተተሓዙ ክሕደታት ንማሊ አተሓይዞም ግን ኣብ ቤተክርስቲያን يسفحفحو نيرهم እዚ ስራሕ ዘይ ጠጠው ያይባሉን ማለት ሙሱ ተታሒዙ ነገስታት ዝመስሉን ዕላማኦም ዘፈጽሙሎም ናብ ቅድሚት የምጽዎም ነይሮም ነገስታት ንግስናይ የድሌኒ ይሕግዘኒ ዝብልዎ አካልውን ናብ ቅድሚት የምጽኡ ነይሮም ካብዞም ተረፈ አርዮሳውያን ማለት ሕዝቡና ቤተክርስቲያን ብዝተፈላለየ ዘመን ካብ ቆስጠንጢንያ ካብ አርዮስ ጀሚሩ ከም ትሽዑ ዘልዕናይ ካብ አርዮስ ጀሚሩ ክሳብ ሕዝ ዘሎ ጸገሚ ማለት እዩ እንታ ዓይነት ጸገም ሓደ ተመሳሲልካ አስተምሮኻ ናይ ቤተክርስቲያን ዘይኾነ ናይ ኦርቶዶክስ ተዋህዶ አስተምሮ ዘይኾነ ግን ከዓ ኦርቶዶክሳዊ ተዋህዶ መሲሎም ኣብ ናይ ቤተክርስቲያን ዓብይ መዋቅራዊ ትካል ወይ ከዓ ናይ አገልግሎት ቦታ ሒዞም ናይ ባዕሎም ድልይ ዝፍጽሙላ ምርዳእ መሰረታዊ ነገር እዩ ነዚ ናይ ቤተክርስቲያን ታሪኽ መምሃር ምፍላጥ አገዳሲ ዝገብሮ ብፍላይ ከዓ ዞም ዓበይቲ ወይ ድማ ዞም ቤተክርስቲያን ተቀበሎም ሰለስተ ዓበይቲ ዓለም ለኻዊ ጉባኤያት መምሃርን ምፍላጥን ምርዳእን ዘድልየና ንሱ እዩ ብምንታይ መልክዕም ዝመጹ ብኸምዚኦም ዝመጹ ሓደ ተመሳሲሎም ካልኣይ ከዓ ምስ ነገስታት ተጸጊዖም ምስ ስልጣን ዘለዎም ተጸጊዖም ስልጣኖም ሽፋን ገይሮም ከለላ ገይሮም ናብ ቤተክርስቲያን መጽኦም ድላዮም ክፈጽሙ ዝደልዩ አካላት መድላዮምን ምርዳእ ይድሊ ሕዝቡን ኣብ ቤተክርስቲያንና ዝንቀሳቀስ ዘሎ ከምዚ ዓይነት ነገር ኣሎ መሲሎም ኣብ ቤተክርስቲያን ኣብ ዓብይ መዋቅር ዝመጹ ኣለው ከዓ ሓገዝ ተገይሩሎም ብሰብ ስልጣን ተደጊፎም ዝመጹ እውን ኣለው እዚኦም ኩሎም ንቤተክርስቲያንና ፈተናታት እዮም ስለዚ እዚ ፈተና እዚ እናሰፍሐ ከይዱ ብዓብይ ንርእዮ ግን ብፍላይ ምስ ቅዱስ አትናቴዎስ ተታሒዙ ናብ አርዮስ
بنجوس حاجز كموس كله خا ناوزم تخكلنيا زخونو ممهران كمن قدوس أتنايتوس زبورو أبوتات روت أنا أبوتات خا نام مخصص زي سرحوا سريحهم اللو زي تكبروا تكبيرهم اللو زي وانجل زي هنا كم وانجل غيرهم اللو إلهم بحسس ناي مخصص زون حزم ناي حزي زلو ناي بيتكتنا ودعاوي خونتات متحز بتعمي أدلاي تاي مالتي روت أنا زخونو تخكل زخونو ناي نبيت كريستيان بحوارياوي من قدي زمرحو أبوتات جن خا بدليتهم ناي وعلم ناي قلا استمروا حيزهم بسبب سلطان تدقيفهم زموز أكلات أقدمهم زجورو نجار تاي نظام تخكل زخون أبوتات كبيت كريستيان مبرر سمم مسلم مطفى مخصاصي نحسد خصم مالتي نقدس أتناتيوس ونزجورو بحري جواء نيكيا نوعي أتناتيوس مخصاص بتعمي أنا وارب زخون خصتات مخ زي فتصمم خصتات مالتي سبقتي له يلوم خاص يسموه يوم سبدب ديو يلوم ويكع وقع له يلوم وانجي لهم ونيرم ويخاص يسموه نيرم بزموت كسام مخصاص بس يحمل نيرم ويكع نشوفات الجافي جبريو نمنجست خاز مالت نمني نتمنجست نمأمن مئنتان قدوس أتناتيوس نساتهم أتناتيوس نعم أتناتيوس قدوس أتناتيوس نشافاتو دغافي هبيو إلهم عب قدم النجوس موجس كهله ويحبت النجوس خطر طرمو كم من بروك سدد مقبار نزي قاعد قدوس أتناتيوس يسدد نيرو عريوساويان عمناي قدوس أتناتيوس منبر كساب كوف مبال كساب ممصع بس يحمل نيرهم يوم زي بسلطان دغاف نمقبار يوم سلازي زخصصي نمنتا يادليو بسبب سلطان دغاف نمركاب مالتي نزي إنا حزون نبزلنا بيت كريستيان بسبب سلطان دغاف نمركاب ناي بيت كريستيان تخكلنيا أبوتات زخون مخصاص مونجال منقاف مخعب زي سرح وسرح مخصاص زتات كاب بيت كريستيان كاب ناي مجمرة جنا أمبر ربعي 100 كفلة زمن ينازلنا العزلنا أمبر 100 كفلة زمن جميرو زصنحه كسيو مالت سلازي نقدس أتناتيوس بزملكع يخسوا كم زنورو نري سلازي كم النابلة أبيت كريستيان تفترة عفلالاي ويكع كحدة النعابي حزن العلو نجوباي قسطنطينية مخنيها زخونة مقدونيوس إنا نري حزي مقدونيوس إنا مسنا أريوساوي تتحزز سلازخونة إنا دحري جوباي نيكيا زم توصلوا نجارات بتعمي مزلنا ناي جزي حسرت توصلوا نزل عنا يوم تاعي كمي نيروت معبالة ناب مقدونيوسن ناب جوباي ناي مقدونيوس كحدة ناب عبي برك زوج حلون ناي جواي قسطنطينية خصوة استجابرولن مخنياتات زيهم سلازنا بارو مالتي كرساتنا تيوس خسيس خاك سدد مقبار عمناي منبر أريوساوي زخونة باباس كسام مقمع توزيح نيرو مثلا مس بيت منجستي بمسقع تمساسيل خا بممصع زمردا مسرتاوين أجداس النجار سلازخونة مالتي سلازي مقدونيوس إيو نيرو ناي جواي قسطنطينية ناي مقدونيوس كحدت زفوت أرو جواي مالتي مقدونيوس زفوت أرو كحدت الله كحدت زن نمرام جوايات زكايدو زود عبي نجاري مرداء خدلين ناي جواي زكايد مقدونيوس نموجاز وأريوس نموجاز ونستروس نموجاز يكونن أستمرهم نمرامن نعوم نمملاسنين وجزء زمت معازي يلن عين من لسن أستمرنا تخكلي رتوي قبل كلاوجن يلن بس أستمروا خمس نايبي تكسيان حبرة هيلي كانوا كم نايبي تكسيان حبرة تفلي خلها يزخون زلوا سلازي كو كلاوجن نمرام نعوون رتوي زخانات ناب حواريات بيتكسيان حبرة نمملاسي مالتي مقدونيوس خنوري كلنا كاب 340 كل تم كتاب 360 ناي قسطنطينية باباس زنبري حزون حدا نجار لبيلنا نحلف أريوس باباس زنبري مقدونيوس باباس زنبري أنا نريو نشترسول باباس زنبري سلازي أبيت كريستيان عبيين ناي أجيل جلوت بوتا سلازلو طرح أي جاجيون خنبلين خلن سلازي حدث ناي أستمروا تخكلين النت زلك على ملك عتاي مالتي حوارياوي أستمروا حوارياوي توفيت حوارياوي كهنت حوارياوي ناي مصحف الردادة بزينا نحكنا حدث عبيين أي بيتكسان سلطان سلازلو أي كحدن أي جاجن كنبل أي نخلن مالتي كنبل أي نخلن زوم بعالم لخز تخيلوا عبيتي عالم لخز جوائتات زتخايدو نزوم سلسة أكلات نموجاز ويكعن أستمرهم نمفلاقي نيرو زوم سبات زيهم خاب أباساتي
ጳጳሳት እዮም ዝውን ሓደ መሰረታዊ ክንርድኦ ዝግባእ ነገር እዩ ሓደ ኦርቶዶክሳዊ ሰብ ንሓደ ሰብ ኦርቶዶክሳዊ መንነቱ ክልክዕ ከሎ ከምቲ ቅድም ኢልና ዘለናዮ ሐዋርያዊን ጉባኤያውን አካያይድኡ ብምምዛን ዳንበር ብዘለዎ ስልጣን ኣብ ናይ ቤተክርስቲያን ብዘለዎ አገልግሎት ብዝተምሃሮ ትምህርቲ ክኾን የብሉን ማለት እዩ ምክንያቱም እዚኦም መርአያም እዮም አርዮስ መርአያይ መቅዶኒዮስ መርአያይ ጸኒሕና ንሪኦ ንስጥሮስ እውን መርአያ ስለዝኾነ ማለት እዩ ስለዚ ናይ መቅዶኒዮስ ክሕደታይ ናይ መንፈስ ቅዱስ አምላኽነትን ምስ አብን ወልድን ዘለዎ ሓድነትን መዓርነትን ዝሓደ እዩ አብ ወልድ መንፈስ ቅዱስ ምስጢረ ሥላሴ ክንርኢ ከለና እዚኦም በባህሪ በመለኮት በስልጣን በፍቃድ ሓደ እዮም ምቅድዳም የብሎምን አብ ወይ ከዓ ወልድ ዘይነበረሉ ጊዜ የለን ክንብል ከለና አብ ዘይተባሃለሉ ጊዜ የለን ምቅድዳም የብሎምን መንፈስ ቅዱስ ምስኦም በሕብረት በመለኮት ሓደ እዩ ዝብል አስተምሮ እዩ ዘለዋ ቤተ ክርስቲያን ነዚ ዝክሓደ ክሕደት ማለት እዩ ታይ ማለት እዚ አርዮስ ምስ ወልድ ዝተተሓዘይ ነይሩ ንስውን ይብል ነይሩ አብን መንፈስ ቅዱስን ወልድን ዘለዎም ርክብ ይብል አርዮስ አብን ወልድን ከም ዘለዎም ርክብ እዩ ዝብል ነይሩ ንዑኢና መቅዶኒዮስ ተረፈ አርዮስ እዩ ናይ አርዮስ መንገድ ዝተከተለ ዝበሃል ዘሎ ብዙሕ ግዜ ንምንታይ ናይ አርዮስ ዋና ትኩረቱ ኣብ ወልድ ስለዝነበረ እዩ ግን ኣብ ወልድ ጥራሕ ኣይተረፈን ወልድን አብን ዘለዎም ርክብ ኣብ ወልድን መንፈስ ቅዱስን እውን ይዘሎ ትርክብ ታይ ማለት እዩ አብ አቀዲሙ ንወልድ ዝፈጠረ በወልድ ገይሩ ከዓ ዓለም ዝፈጠረ እዩ ዝብል ስለዚ ከም አብን ወልድን ይርክቦም ናይ መንፈስ ቅዱስን ናይ ወልድን ማለት ታይ ማለት እዩ መንፈስ ቅዱስ ለትስባት ካብ ወልድ ዝነአሰ እዩ ዝብል ይዘሎ ስለዚ መቅዶኒዮስ ናይ መንፈስ ቅዱስ ምስ አብን ምስ ወልድን ዘሎ እሪና ወይ ሓድነት ዝሓደ ስለዝኾነ ንዑኢና እውን ናይ አርዮስ ተኸታሊ ተረፈ አርዮስ እንብሎ ካብኡ ዝመፀ አስተምሮ ስለዝኾነ ስለዚህ እዚ ስሑት አስተምሮ እናበዝሐን ቤተ ክርስቲያን እናረበሸን እናሃወከን ሓድነታ እናተፈታተነ ስለዝኸደ ሊቃውንት እናፈለየ ብምኻዱ ቤተ ክርስቲያን ድምጻ ክትስምዕ ግድን ኮይኑ ከምዚ ዓይነት አፈላላይ ከምዚ ዓይነት ሓድነት ዝሽርሽር ከምዚ ዓይነት አስተምሮ ኣዝክሓደ ምንቅስቃስ ከሎ ቤተ ክርስቲያን ድምጻ ተስምዕ እያ ስለዚ ቴዎዶስ ቀዳማዊ ናይ ቁስጥንጥንያ ንጉስ ንጉባኤ ንኽጽውዕ ብፍላይ ከዓ ናይ ቅዱስ ጎርጎርዮስ ዘእንዝናዙ ድፊት ተገይሩሉ እዚ ብሽዑ ዝነበረ ንጉስ ቴዎዶሲዮስ ቀዳማዊ ዝበሃል ናይ ቁስጥንጥንያ ንጉስ ጉባኤ ቁስጥንጥንያ ንኽጽውዕ ቅዱስ ጎርጎርዮስ ዘእንዝናዙ ድፊት ከም ዝገበረ ምርዳእ ይካሊ ካብኡ እቲ ጉባኤ ክካየድ ተኻኢሉ ማለት እዩ ተን ዋና ዛዕባታት እንታይ ነይረን ስኢሉ ዝሩ ብትን ዝበለከ ይኹን ሓሳብና ተን ዋና ዛዕባታት መልዓል ብጣዕሚ አገዳሲ እዩ ተን ዋና ዛዕባታት በሰለስተ ከፊልና ተሪና ናይ መጀመሪያ መንፈስ ቅዱስ ለትስባት ህጹጽ እዩ ኣብ ዝብል ናይ መቅዶኒዮስ ክሕደት መሰረት ዝገበረ ንግግር ወይ ውሳኔ ይድሊ እዚ መንፈስ ቅዱስ ህጹጽ እዩ ዝብል ክሕደት ኣሎ ነዚ ክሕደት እዚ ውሳኔ ይድሊ እዩ እንታይ ዓይነት ውሳኔ ዓለም ለኻዊ ናይ ቤተክርስቲያን ውሳኔ ይድሊ እዩ ሐዋርያዊ ዝኾነ ውሳኔ ይድሊ እዩ ሲኖዶሳዊ ዝኾነ ውሳኔ ይድሊ እሞ ሲኖዶስ ይተኣከብ እዩ ተኻልኣይ መሰረታዊ ነገር ቃል እግዚአብሔር ሰብ እንትኾን ስጋምበር ነፍሲ ኣይተዋሃደን ዝብል ጸኒሕና ክነልዕሎ ኢና ነወይኑ ኣይተዋሃደን ኢሉ ዘምህር ከዓ ናይ አቡልናሪዮስ ዝበሃል ካሓዲ ስለ ዝነበረ ዝውን ሙስኡ ክረአይ ኣሎ ካልኣይ ዝተረኣየ ዓብይ አጀንዳ ስለ ዝኾነ ሳልሳይ ኣብ ጉባኤ ኒቅያ ካብ ጸሎት ሃይማኖት ቶም ሸውዓተ አንቀጻት ኣብ ጉባኤ ኒቅያ ዝተደንገጉ እዮም ዝተሰርዑ እዮም ኢልና ኣለና ስለዚ ኣብዚኦም ነዚኦም ምጽናዕ ምርግጋጽ ካብኡ ከዓ ዝተረፉ አንቀጻት ምውሳኽ ሰለስተ መሰረታዊ አጀንዳታት ጥራሕዮም ማለት ኣይኮነን ግን ኣብዚኦም ዘጠንጥኑ ስለ ዝኾኑቶም ኩሎም ነገራት ማለት እዩ እምበር እዚኦም ጥራሕዮም ርእዮም ማለት ግን ኣይኮነን ስለዚ ኣብዞም ሰለስተ መሰረታዊ ነገራት ተደሪኹ ጉባኤ ቁስጥንጥንያ ተኻይዱ ማለት እዩ ስለዚ ኣብ ናይ መቅዶኒዮስ ክሕደት ወይ ናይ አስተምህሮ ዝንፈት ኣይኮነን ክሕደት ዝብል ዝገልጾ ስለዚ ሊቃውንት እንታይ እናበሉ መጽኦም ዝብል ከዓል ተወሰነ ምርኣይ ተናእስ ሓደ ሰለስተ ነጥብታት ወይ ናይ ሰለስተ ኣቦታት አስተምህሮ ክንርኢ ኣቦታት እንታይ እናበሉ መጽኦም ናይ ናይ አስተምህሮ ዝክሕ ዘሎ መቅዶኒዮስ ዝብል ምርዳእ አገዳሲ ስለ ዝኾነ እስኪ ናይ ብፍላይ ቀለሚጦስ ዘሮም እና ጠርጡሎስ ዝበሉ ታይ ኢሎም ኣቦታት ታይ ይብሉ ኣብዛ አስተምህሮ እዚ ብዛዕባ መንፈስ ቅዱስ ታይ ይብሉ ብዛዕባ ናይ መንፈስ ቅዱስ ምስ አብን ምስ ወልድን ዘለዎ ሓድነት እንታይ ኢሎም ገሊጾሞ ዝብል ከዓ ምርኣይ ኣድላይ ከምዚ ኢሉ ነይሩ መቅዶኒዮስ ኢና ምሕላፍ ኣድላይ ኣይኮነን ቤተክርስቲያን እንታይ ትብል ናይ ቤተክርስቲያን ሊቃውንት እንታይ ይብሉ ዝብል መልዓል መርአያ ዝኾኑ ጥራሕ ስለ ዝኾነ ምስ ዘሎ ናይ ግዜ ሕጽረት
ናይ ቀለሚንጦስ ዘሮም ሓንቲ ነገር ክነልዕል ከምዚ ይብል መንፈስ ቅዱስ አምላኽ እዩ መንፈስ ቅዱስ አምላኽ እዩ እንተኾነ ሰለስተ አማልኽቲ አይንብልን ምስ አብን ወልድን በባህሪ ሓደ ዝኾነ አካል እዩ ይዝብል ምስ አብን ምስ ወልድን ሓደ ዝኾነ አካል እዩ አብ አምላኽ እዩ ወልድ አምላኽ እዩ መንፈስ ቅዱስ አምላኽ እዩ ሰለስቲኦም አምላኽ ኢልና ክንጽውዕ ከለና ግን ሰለስተ አማልኽቲ አይንብልን ዘለና ከምኡ አይንብልን ዘለና እንታይ ዳ አብን መንፈስ ቅዱስ ምስ አብን ምስ ወልድን በባህሪ ሓደ ዝኾነ ስለዝኾነ ሓደ አምላኽ ኢና እንብል ሰለስተነቶም ከምቲ አብ ምስጢረ ስላሴ ምስጢረ ስጋዊ እንመሃሩ ሰለስተነቶም ብስም ብግብር በአካል አው ዝግለጽ ኩነታዊ ስለዘሎ በዚ ደአምበር አምላኽነቶም ሓደ እዩ መለኮታዊ ባህሪኦም ሓደ እዩ ፍቃዶም ሓደ እዩ ስምረቶም ሓደ እዩ ስልጣኖም ሓደ እዩ እዚኦም ዝብሉ ዘለው ስለዚህ እዚ ሓደ ስለዝኾነ ማለት እዩ ሓንቲ ካብ ጠርጡለስ ከንታይሉ ዝብል ከንብብሞ አስተምሮኦም ምንታን ምስትናይ መቅዶኒዮስ ክሕደት እናነጻጸርና እና አየናይ ሐዋርያዊ አየናይ ትውፊታዊ አየናይ ሐዋርያዊ ክንብል ከለና ታይ ማለት እዩ ናይ ክርስቶስ አስተምሮ ማለት እዩ ሐዋርያት ኪዱሞ ክርስቶስ ዝበሎም ታይ ናብ ዓለም ሁሉ ኪዱሞ ዘምሃርኩም እና ነገርኩም እና አምሃርኩም بسم عاب ول منفس قدس ناطمقهم ደቀ መዛሙርት ገበርዎም ስለዚህ እዚ ናይ ሐዋርያዊ ክንብል ከለና ክርስቶሳዊ ማለት ሐዋርያዊት ቤተክርስቲያን ክንብል ከለና ክርስቶሳዊ ምክንያቱም ሐዋርያት ይሉ ዝመረጾም ሐዋርያት ይሉ ዝለአኹም ሐዋርያት ይሉ ዝሾሞም አምላክ ስለዝኾነ ክርስቶስ ስለዝኾነ ማለት ስለዚህ ክርስቶሳዊ ያስተምሮ ማለት ነው ከምዚ ይብል ወልድን መንፈስ ቅዱስን ካብ አብ በመውላድም በመስራጽን ወልድ በመውላድ መንፈስ ቅዱስ በመስራጽ زين أسلو نسلستي معارض هنا حدا بحري الله ولد كاب أب بحري ودو إن نقول ولد ناي أب بحري ودو ناي بحري ودو إن نقول بحري ودو منفس كدوس كاب أب السرزة بأب مسرة النت كاب أب السرزة إن نقول زلنا سلزي ولد ناي أب بحري ودو خنقول كلنا منفس كدوسون كاب أب السرزة خنقول كلنا ولدن منفس ቅዱስን ካብ አብይ ንሱ ማለት አይኮነን ሓደ ዝገብሮም ታያሎ ባህሪ የሎ ይዝብል ዘለና ይቀጽልሞ መንፈስ ቅዱስ ናይ ባዕሉ ብዝኾነ አካል ምስ አብን ወልድን አምልኾ ዝፍጸመሉ አምላኽ እዩ አምልኾ ዝፍጸመሉ አምላኽ ግን ብምንታይ ብናይ ባዕሉ አካል አካላዊ ስለዝኾነ ማለት እዩ ስለዝኾነ ሰለስተ አካላት ሓደ አምላኽ ድማ ንብል እዚ ከይበዝሐና ካብ ሃይማኖት አበው ዘቅዱስ ባሲሊዮስ ሓንት ከነልዕልሞ ናብ መጽሐፍ ቅዱስ ሓደ ክልተ ጥቅስታት ነዚ መርአያ ዝኾና ከነልዕሊና ቅዱስ ባሲሊዮስ ኣብ ሃይማኖት አበው ታይብል መንፈስ ቅዱስ ጥንት ፍጻመ ዘይብሉ በአብ ወልድ ህልው ከምታ አንተ ዘልኩ ወልድ ንዋዕሉ ቃል ኮይኑ በአብ መሰረትነት ንአብን መንፈስ ቅዱስን ቃሎም እዩ መንፈስ ቅዱስውን በአብ መሰረትነት ንዋዕሉ ህይወት ኮይኑ ንአብን ወልድን ህይወቶም ስለዚህ ህልውናኦም ሓደ እዩ ማለት ህልው መንፈስ ቅዱስውን ምስ አብን ምስ ወልድን ምቅድዳም ዘይብሉ ህልው እዩ ይዝብለና ዘሎ ቅዱስ ባሲሊዮስ ስለዚህ ናይ መቅዶኒዮስ ክሕደት ነዚ በዚና ክንልኩዕ ዘለና ታይም ዝብልና ዘሎም ናይ ቤተክርስቲያን ሊቃውንት እዚና መጽሐፍ ቅዱስ ከታይብለና ምክንያቱም ዞም ሊቃውንት አቦታ እዚኦም እዚ ሐሳብ እዚ ዛስተምሮ እዚ ዝትፊት ዝጋዊ ዘምጽው ካብ መጽሐፍ ቅዱስ ዘምጽው ስለዝኾነ ከምዚ ኢሎም ግን ይሙግትዎም ነይሮም መብዛሕቲ አስተምሮም ቀድሞ መውጋዞም ከምዛ ዓይነት ክሕደታት ክመጽ ከለው አቀዲሞም በደብዳቤ ዲ በአስተምሮ ዲ በስተፈላለየ መንገድ ይገልጽሎም እዮም ናይ አስተምሮ ስህተት ከም ዝኾነ ዝኸድዎ ዘሎ ንአርዮሱ ነጊሮም እዮም እንዲያውም ሎካል ይቀርታ ኣብ ከባቢያው ዝኾነ ሲኖዶስን ክሳብ መውጋዝ በጽሖም ነይሮም እዮም እናምሆሩ ማለት እናምሆሩ ትጋገል ለኻ እዚ ናይ ቤተክርስቲያን አስተምሮ ይኮነን ሐዋርያዊ ትውፊት ይብሉን ሐዋርያዊ ተረጓጉማ አይተከተለን ሐዋርያዊ አረዳዳ አይተከተለን ናውሊ ይሙግትዎም ሕዝቡን ከምዮም ዝገብሩ ዘለው እዚ ስለዚህ ተቀበልዮም ናፍት ጉባኤ ዝኽይድ ዘለው ማለት ስለዚህ አብ ሓደ ከም ዝኾነ ወልድውን ሓደ ከም ዝኾነ አፈላላይ ከም ዘይብሎም ከምውን መንፈስ ቅዱስውን ሓደ ህልውይውን ምስ አብን ምስ ወልድን ህልው እዚና በሉ ናምሆር የመጽዮም ነዝዝ ሓደ ካብዚ ዝወፀ መንገድ ዝተከተለ ስለዝኾነ መቅደኒዮስ ማለት
كم مصحف قدس حدا كل تنجرات كنا النزم الرجاجس إن أبوتا تستمر كابيز مثلا مخانو مرد أدلاي سلزخانة حدا منفس قدس كل مقبار زخيليو بزح نجار من العلي خلي كالي جن أملاخنا تمرأي سلزخانة مس آبن مسولدن زلوا حدنت وين ناي بحري حدنت ناي فقار حدنت ناي سلطان حدنت ملكوتا حدنت مقلاص سلزخانة كل تسلسة ترينا ببز حت قصص سلزخانة زرجاجس مخعة جزء خناتاتون سلز قدم كل تنجرات تلعنا أو خلي بزبلي منفس قدس كل مقبار زخيل خا أملاخي كل مقبار زخيليو كل مقبار زخيل خا أملاخ طرخي سلازي كل مقبار زخيل تكون منفس قدس ماني مالتي أملاخي مالت ما تاي مالتي مس آبن مسولدن حدي كم زيبل أب إيوب 33 معرف 33 قصري 4 مالتي إيوب كم زيبل منفس እግዚአብሔር ፈጠረኒ استنفاس كل زخيل هيوت هابني من استنفاس كل زخيل هيوت هابني هيوت وهاب يكون زلف زمني منفس قدوس هيوت زبق هيوت ناي منيا ناي እግዚአብሔር ስለዚህ መንፈስ ቅዱስ مني እግዚአብሔር መንፈስ ቅዱስ እግዚአብሔር ምክንያቱም ኢዮብኮም ይዝብለና ዘሎ መንፈስ እግዚአብሔር ፈጠረኒ ናይ እግዚአብሔር ዝባል ዘሎ ኣብዚ እግዚአብሔር አብዩ እግዚአብሔር ዝብል ንእግዚአብሔር አብ ንእግዚአብሔር ወልድ ንእግዚአብሔር መንፈስ ቅዱስ ከም አገባቡ ይገልጽ ኣብዚ ግን መንፈስ እግዚአብሔር ስለዝብል እግዚአብሔር አብ ናይ እግዚአብሔር አብ መንፈስ ፈጠረኒ ይዝብል ዘሎ ዝፈጠሮ መኒ መንፈስ ናይ መን ናይ እግዚአብሔር አብ መንፈስ ተባለ ወይ ህይወት ዝኾነ ከም ተቀድም ኢለ ዘልዓልኹ ናይ አብን ናይ ወልድን ህይወቶም ንባዕሉ ህይወት ኮይኑ ናይ አብን ወልድን ህይወቶም ዝኾነ በአብ መሰረትነት መኒ መንፈስ ቅዱስ ስለዚ መንፈስ ቅዱስ ፈጠረኒ መንፈስ ቅዱስ ህይወት ሃበኒ ይዝብል ዘሎ ናይ ህይወት ምንጫ ዓመኒ ፍልፍል ህይወት መኒ እግዚአብሔር ህይወት መኒ እግዚአብሔር ኢዮብ ህይወት ሃበኒ ዝብል ዘሎ መኒ መንፈስ ቅዱስ መኒ ማለት እግዚአብሔር ስለዚ ነዚ ዝከሓደ ስለዝኾነ ናይ መቅዶኒስ አስተምሮ እዩ ካለ መንፈስ ቅዱስ ንነቢያት ዝሾመ እዩ አብ ንነቢያት ዝሾመ እዩ ወልድ ንነቢያት ዝሾመ እዩ መንፈስ ቅዱስ እውን ንነቢያት ዝሾመ እዩ ናይ አብን ናይ ወልድን አባዕሉ ስለዝልዓል ኢና ናይ መንፈስ ቅዱስ ሒዘ ዝመጽ ዘለኹ ስለዚ መንፈስ ቅዱስ ንነቢያት ዝሾመ እዩ ንነቢያት ዝሾም እግዚአብሔር እንተ ኮይኑ እግዚአብሔር ከም ዝበለኒ እንደም ዝብሉ ነቢያት ክናገር ከሎ እግዚአብሔር ከም ዝበል ኢሉነሎ ወይ እግዚአብሔር ከም ዝበል በለኒ ቃል እግዚአብሔር ከም ዝብለኩም ኣሎ እናውል እንደም ዝናገር ዝነበሩ እዚ ማለት ንነቢያት ዝልአኸ አብ ወልድ መንፈስ ቅዱስ ማለት መንፈስ ቅዱስ ከም ዝልአኹም ሓንት ክነልዕል ሕዝውን ኣብ ትንቢተ ኢሳይያስ ምዕራፍ 48 ቁጽሪ 16 ዘሎ ጎይታ እግዚአብሔርን መንፈሱን ለአኹኒ ጎይታ እግዚአብሔርን መንፈሱን ለአኹኒ ከይደጋግሞ መንታል መንፈስ ማለት መንፈስ ቅዱስ ንመንፈስ ቅዱስ ተጠቅስ ስለዝኾነ ህይወት አብን ወልድን ዝኾነ መንፈስ ቅዱስ ተጠቅስ ስለዝኾነ ማለት እዩ Lucifer
ናይ ዓለም ወዲቐ ከይተርፍ ኣማዕድየክ ርኢ ነቲ ንጹህ ምንጻፍ መድኃኔዓለም ሰትዮ ፍሳስ ናይ ጎድንኻ ህልናይ ክምሰጥ ብጣዕሚ መስቀልካ ታርፈኒ ህይወት ይሓድሶ ኣብ ውሽጠይ ኣቲኻ ባርኮ ቀድሶ ኣብ ውሽጠይ ኣቲኻ ባርኮ ቀድሶ መድኃኔዓለም ቅዱስ ኢኻ ቅዱስ ዘለዓለም ፈቃሪኻ ሕያው መስፍን ሰላም መላእክተ ሰማይ ኮይኖም ኣቅድሜኻ ምስጋና የብሉ ንኽብርኻ ቅዱስ ኢኻ ቅዱስ ዘለዓለም ፈቃሪኻ ሕያው መስፍን ሰላም መላእክተ ሰማይ ኮይኖም ኣቅድሜኻ ምስጋና የብሉ ንኽብርኻ على سلا خلو نجر إجابير هم نحن شو مزخبرن سمسجنن يهون أمام مهران حليل رسل زمهرنا نبوتاتنا أملاخ إجابير شو مزخبرن سمسجنن يهون نايلومي سومنك أيبلنا خالد حسوك سب نقربلكم وسبعد الإجابير ولا يتدنجل ولا مسكولكم